ኣይ ምዉቕ ኣይ ዝሑል ስለ ዝኾንካ፣ ካብ ኣፈይ ጡፍ ክብለካ እየ። ወልደሚካኤል መምህር ናይ ሓንቲ ቤተ ክርስቲያን እዩ። መምህር ቤተ ክርስቲያን ካብ ዝኸውን ብዙሕ ነፍሳት ናብ ኣምላኽ ዘቕረበ ንፉዕ ኣገልጋሊ እዩ። ነገር ግን ካበይ ከም ዝመጸ ዘይፈልጦ፣ ውሽጡ ዕረፍቲ ዘይብሉ ጭንቀትን ባዶነትን እዩ መሊእዎ። ሓደ ግዜ ትምህርቲ ክምህር ውዒሉ፣ ኣብታ ኩሉ ሳዕ ኮፍ ኢሉ መጽሓፍ ዘንብበላ እምኒ ጥቓ ናይ ቤተ ክርስቲያን ብምኻድ፣ ኮፍ ኢሉ ብዛዕባ ነብሱ ከምዚ ክብል ጀመረ። ስለምንታይ እየ ግን እዚ ኩሉ እንዳመሃርኩን እንዳቐደስኩን ውሽጠይ ሰላም ዘይብሉ? ካብዚ ሓሊፉ እንታይ ክገብር ኣለኒ? እንዳበለ ርእሱ ኣብ መንጎ ኣእጋሩ ብምግባር ድንን በለ። ሃንደበት ካብዚ መጺኡ ዘይበሎ ድምጺ፣ "ሰላም ወልደሚካኤል ወደይ" ዝብል ቃል ብድሕሪት ናይቲ ኮፍ ኢልዎ ዝነበረ እምኒ ከም ሓደ መቓልሕ ኮይኑ መጸ። ወልደሚካኤል በቲ ዝሰምዖ ድምጺ ከም ዝስንብድ ኢሉ ቁሊሕ ምሊሕ ብምባል ነቲ ካበይ ከም ዝመጸ ዘይፈለጦ ድምጺ ክደሊ ጀመረ። ግን ክሳዱ ናብ ድሕሪት ብምጥዋይ፣ ኣባ ፊልጶስ፣ "እግዚኣብሔር ይባርካ ወልደሚካኤል ወደይ፣ ከመይ ኣለኻ?" በልዎ፣ ኣብታ ጥቕኡ ዝነበረት ጸላም እምኒ ኮፍ ብምባል። ወልደሚካኤል ሃንደበት ኮይንዎ ካብቲ ዝነበሮ እምኒ ሓፍ ብምባል፣ "ይፍቲ ኣቦና፣ ኣምላኽ ይመስገን" ብምባል ናብቲ ኮፍ ኢልዎ ዝነበረ እምኒ ብድጋሜ ቀስ ኢሉ ኮፍ በለ። "ወልደሚካኤል ወደይ፣ እንታይ ደኣ ርእስኻ ኣድኒንካ ኮፍ ኢልካ ደሊኻ ደኣ ደኺምካ ዲኻ?" ብምባል፣ "ትምህርቲ ከመይ ነይሩ?" ኢሎም ብኣተኩሮት ጠመትዎ። ወልደሚካኤል ንመሬት ገጹ እንዳጠመተ፣ "ናይ ነብሲ ድኻም ደኣ እወ፣ ደኺመ ኣቦና፣ ውሽጠይ ስቕ ኢሉ ባዶነት ይስምዓኒ፣ ኣምላኽ ምሳይ ከም ዘሎ ኣይስምዓንን" እዩ በሎ፣ ነታ ኣብ ኢዱ ዝነበረት መጽሓፍ እንዳገላበጠ። ኣባ ፊልጶስ ኣተኲሮም ብምዕዛብ፣ "ዘጋጠመካ ሽግር ወይ ፈተና ኣሎ ድዩ?" ብምባል መልሱ ዝጽበዩ ዘለዉ ክመስሉ ነታ ኮፍ ኢሎምላ ዝነበሩ ጸላም እምኒ ከዐርይዋ ጀመሩ። ወልደሚካኤል ነቲ ዘጋጠሞ ናይ ነብሲ ድኻም ቀስ እናበለ ክነግሮም ጀመረ። "ኣቦና፣ ኣነ ኩሉ ሳዕ እየ ዝጽሊ። ኣብ ግዜ ጾም እውን ይጸውም እየ። ቅዳሴ ኣብ ዘሎ እውን የቐድስ እየ። ስጋ ወደሙ እውን ይቕበል እየ። ኣብ ቤተ ክርስቲያን ይኹን ትምህርተ ሰንበት እውን ብዓቕመይ ትምህርቲ ይህብ እየ። ኣብ ውሽጠይ ግን ባዶነት እዩ ዝስምዓኒ። በቃ ኣምላኽ ምሳይ ዘሎ ኮይኑ ኣይስምዐንን እዩ። ፍረ መንፈስ ቅዱስ ዝበሃል ሰላም፣ ፍቕሪ፣ ትዕግስቲ ካብ ዝፍለየኒ ብዙሕ ግዜ ኣቑጺረ ኣለኹ። ኣቦና፣ በጃኹም እቲ መንፈሳዊ ምኽርኹም ኣይፈለየኒ" ብምባል ንብዓት ካብ ኣዒንቱ ወረር ወረር ከብል ጀመረ። ኣባ ፊልጶስ ዓይኒ ዓይኑ ክርእዩ ድሕሪ ምጽንሖም፣ "ኣጆኻ ዝወደይ፣ ክርስትያን እኮ ማለት እኮ ወተሃደር ኣምላኽ ማለት እዩ። ወተሃደር ከኣ ግድን ኣይኮነን ኣብ ውግእ ዝስዕር፣ ክሰዓርን ክዋጋእን ይኽእል እዩ። ስለዚ ንዓኻ ኣጋጢምካ ዘሎ መንፈሳዊ ውግእ ኣይተዓወትካሉን፣ ተሳዒርካ ኢኻ። ግን እንተ ተጠቂምካሉ ብዙሕ ዝኾነ መድሃኒት ኣሎ" በልዎ። ነቲ ከም ተስፋ ቁርጽ ኢሉ ዝነበረ ወልደሚካኤል ኣእዳዎም ኣብ ርእሱ ብምግባር፣ ወልደሚካኤል በቲ ዝሰምዖ ምስዓር ዝብል ናይ ኣባ ፊልጶስ ቃል ብልቡ እንዳሓሰበ፣ "ከመይ ማለት እዩ ኣቦና? ፍጹም ኣይተረድኣንን። እቲ መድሃኒት ከ እንታይ እዩ?" ክብል ብኣግርሞት ዝተመልአ ዘረባ ገይሩ ሓተቶ። ኣባ ፊልጶስ ብጸጋሞም ወዲቑ ዝነበረ ብጫ ነጸልኦም ካብቲ ወዲቑዎ ዝነበረ መሬት ሓፍ ብምባል ኣብ መንኮቦም ሰቒሎም ነታ ኮፍ ኢሎምላ ዝነበሩ ጸላም እምኒ እንዳተዓራረዩ ከምዚ ክብልዎ ጀመሩ። "ስማዕ ዝወደይ፣ እዚ ዝሓተትካኒ ኩሉ ገሊጸ ክነግረካ እየ። ማለተይ ውድቀትካን መድሃኒትካን" ነቲ ኣተኲሩ ዝጥምቶም ዝነበረ ወልደሚካኤል ገጹ እንዳተመልከቱ፣ ወልደሚካኤል ህውኽ ክመስል፣ "እሺ ኣቦና፣ ቀጽል" በሎም፣ መጽሓፍቶም ኣብቲ ኣብ ጥቕኡ ዝነበረ እምኒ ብምቕማጥ። "በል ስማዕ ወልደሚካኤል፣ ንዓኻ ኣጋጢሙካ ዘሎ መንፈሳዊ ዝሕለት እዚ ይመስል። ቀዳማይ፣ ኣብ መንፈሳዊ ህይወትካ ናይ ሓላፍነት ሓደጋ ዘይምፍላጥ። ካልኣይ፣ ምእንቲ ካልኦት ኢልካ ምስራሕ። ሳልሳይ፣ ንመንፈሳዊ ህይወትካ ተራ ነገር ጌርካ ምግማት እዩ። ሓደ ሰብ መንፈሳዊ ህይወት ክጅምር ከሎ ትሑትን ንርእሱ ዝመነነን ስለ ዝኾነ ጸጋ ኣምላኽ ኣይፍለዮን እዩ። እዚ ሰብ እዚ ካብ ግዜ ናብ ግዜ ምምሕያሽ እንዳርኣየ ምስ ከደ ዝተወሰነ ናይ ሓላፍነት ቦታታት ይህብዎ እሞ ናይ ሓላፍነት ቦታ ክሕዝ ምስ ጀመረ ንነብሱ ልዕል ከብልን እተን ኣቐዲመን ዝነበርኦ ጸጋ ኣምላኽን ፍቕርን ትሕትናን ኣጥፊኡ ናብ መንፈስ ምዝሓል ይኣቱ። እቲ መጀመርታ ብፍጹም ንስሓን ጣዕሳን ዝጀመረ መንፈሳዊ ሰብ ቤተ ክርስቲያን ኣብ ዝኣትወሉ ዝነበረ ግዜ ከምዚ ይብል ነበረ፣ "ኦ ጎይታ፣ ኣነ ካብዚ ዘብለጭልጭ ነገር ሓራ እየ። ምስዞም ሕብረት ቅዱሳን ክጽብጸብ ኣይግባኣንን እዩ። ኣብዚ ቦታ ክኸውን ዘይግባኣኒ እየ። ግን ብብዝሒ ሳህልኻ ኣብ ቤትካ ኣተኹ" እንዳበለ ይዛረብ ነበረ። ናይ ሓላፍነት ቦታ ምስ ተዋህቦ ግና ናብ ቤተ ክርስቲያን ዝመጽእ ንምምሃር፣ ንነገራት ቤተ ክርስቲያን ምትዕርራይ፣ ንምትሕድዳር ወዘተ ይኸውን እንዳበሉ ገጹ ክጥምትዎ ጀመሩ። ናብ ቤተ ክርስቲያን ክኣቱ ከሎ እውን ከምቲ ዝቐደመ ኣይተገባኣንን እንዳበለ ኣይኮነን። ተሳሊምካ ምእታው እኳ ይርስዖ። እሱ ናብ ቤተ ክርስቲያን ዝኸይድ ነቶም ኣብኡ ዘለዉ ኣገልገልቲ ትእዛዝ ንምሃብ፣ ንምግሳጽ ወይ ከኣ ብዛዕባ ሓደ ጉዳይ ምዝራብ፣ እቲ ዝተዋህቦ ስራሕ ንምስራሕ ጥራይ ይኸውን። እቲ ዘገርም ኣብ ቤተ ክርስቲያን ከም ዘሎ ከማን ይርስዖ። እቲ ዝቐደመ ካብዚ ዘብለጭልጭ ነገር ሓራ እየ ዝብል ዘረብኡ ፈጺሙ ጠፊኡ እዩ። ኣብ ቤተ ክርስቲያን ኮይኑ ምስ ሓደ የዕልል፣ ምስ ኣዕሩኽቱ ይስሕቕ፣ ናይቲ ዘለዎ ቅዱስ ቦታ ክብሪ ረሲዑ ዓው ኢሉ ብዝለዓለ ድምጺ ሰብ ክጽውዕ ይጅምር። ናይ መንፈሱ ምዝሓል እንዳዓበየ ይኸይድ እሞ ንጸሎት ስርዓት ቤተ ክርስቲያን ክብሪ ኩሉ ምስኣን የብጽሖ። ብቓሉ ዝሓዞም ጸሎታት ትርጉም ዕምቆት ዝፈልጦም ጸሎታት ከም ዝተቐናበሩ ተራ ናይ ሙዚቃ ድምጺ ይኾንዎ። ምስ ኣምላኽ መዘራረቢ ምዃኖም ከማን ይርስዖ። ናብዚ ኩሉ ነገር መወዳእታ ንኣኽብሮትን ትሕትናን ርእስኻ ምግዛእ ምስኣን ብትዕቢት ይወድቕ እንዳበሉ ነቲ ከም ግመ ተኸዊልዎ ዝነበረ ገላሊሆም ከርእይዎ ዘረኣይዎ ዘለዉ ኣቦ ብምግራም ይጥምቶም ነበረ። ኣባ ፊልጶስ ቁጽሪ 2 ኸኣ ምእንቲ ካልኦት ኢልካ ምስራሕ እዩ በልዎ። ወልደ ሚካኤል ከመይ ማለት እዩ ኣቦና? ምእንቲ ካልኦት ክንሰርሕ እንዲና ተጸዊዕና በሎም ከም ሕቶ ገይሩ። ኣባ ፊልጶስ ሓቅኻ፣ ግን እዚ ሕጂ ዝነግረካ ስሙ ጥራይ እዩ ሓደ እምበር ተግባሩ ካብ መንፈሳዊ ህይወት ዝፈሊ ዓቢ መቐዝ እዩ በልዎ። ከምዚ ክብልዎ ኸኣ ጀመሩ። ክርስትያናዊ ህይወት ክንጅምር ከለና እቲ እንገብሮ ህይወት ኣብ ቅድሜና ዘለኣለማዊነት ኣቐሚጥና ብናይ እግዚኣብሔር ፍቕሪ ተላዒልና እዩ ዝነበረ። ደሓር ግን ካልኦት ኣብ ህይወትና ይኣትዉ እሞ ናይ ዕላማና ሓደ ክፍሊ ይሕዙ። እቲ ቀንዲ ናትና ዕላማ ንኻልኦት ኣብነት ንምዃን መዐንቀፊ ንኸይንኸውን፣ ኣብዚ ግዜ እዚ ጽቡቕ ተግባራት እንገብሮ ንእግዚኣብሔር ካብ ዘለና ፍቕሪ ዘይኮነስ ንሰባት ኣብነት ንምዃን ወይ ኣብ ጸልማት ኣለዉ እንብሎም ሰባት ብርሃን ንምዃን ወይ ከኣ ንመንፈሳዊ ህይወት ዓቢ መምህር ንምዃን። ከምኡ እውን ሓጢኣት ዘይንገብረሉ ምኽንያት ንሓጢኣት ጸሊእና ዘይኮነስ ንኻልኦት መዐንቀፊ ንኸይንኸውን ኢልና እዩ። ስለዚ መንፈሳውነት ካብ ልቢ ዝመንጨወ ስለ ዝኾነ ግዳማዊ ጥራይ ዝኸውን ምስ ዝኸውን ንዝሕል ኢና። ናብ ወነንቲ ክልተ ባህርያት እውን ንቕየር። እቲ ሓደ ባህርያት ንሰባት መዐንቀፊ ንኸይንኸውን ክንጥንቀቕ ከለና፣ እቲ ካልኣይ ከኣ ሰባት ክሳብ ዘይረኣዩና ሓጢኣት ክንገብር የፍቅደልና እንዳበሉ ካብቲ ዝነበርዎ ሓፍ በሉ። ወልደ ሚካኤል ዓይኒ ዓይኖም እንዳጠመተ ክጥምቶም ድሕሪ ምጽናሕ፣ ቁሩብ ጽንሕ ኢሎም ኮፍ ኢሎም፣ ሰባት እቲ እንገብሮን እንዛረቦን ኩሉ ከም ዝርእይዎ ንምፍላጥ ንህንጠ። እዚ እንዳዓበየ ምስ ከደ ንሰባት ዘሐጉሶም ሓደ ብሓደ ብምግባር፣ ኣብ መወዳእታ ዕላማና ንሰባት ንምሕጓስ ይኸውን። መንፈሳዊ ዕላማ ዝሰሓተ፣ ብመንፈስ ከኣ ዝሑላት ንኸውን በልዎ። ኣብ ጉባኤ ተኣኪብና ጸሎት ክነብጽሕ እንከለና፣ እቲ ቀንዲ ሓሳባትና ዝኸውን ኣብኡ ዘለዉ ሰባት ብዛዕባ ናትና ጸሎት እንታይ ከም ዝሓስቡ ስለ ዝኸውን፣ ጸሎትና ንእግዚኣብሔር ኣይክውን ኣይክበጽሕን። ኮይኑ ግን ሓሳባትና ሰባት ነቲ ናትና መንፈሳውነት ንኽንእዱልናን እምበር ናይ እግዚኣብሔር ነገር ብምሕሳብ ኣይኮነን። ንኻልኦት ሰባት ተኣዘዝቲ ብምዃን ጥራይ መንፈሳውነትና ክደክም ይኽእል። ንጥቕሚ ሰባት ክንብል ወላ ሓንቲ ጥቕሚ ኣብ ዘይብሉ ነገራት ግዜና ክነጥፍእ ብጣዕሚ ኣጨናቒ ናብ ዝኾነ ጉዳያት ንኣቱ። ብናቶም ጉዳይ ጸሎትና ይሰናኸል፣ ክድንጉም ይኽእል እዩ። ናይ ቅዱስ ጳውሎስ ቃል መምርሒና ክንገብሮ ይግበአና። ንሰብ ክሕጉስ ድየ ዝደሊ ዘለኹ? ገና ንሰብ ክሕጉስ እንተዝብልሲ ባርያ ክርስቶስ ኣይምኾንኩን ነይረ። ገላትያ 1 ቁጽሪ 10። እምበኣር ስለ ምዝሕታል ከየጋጥመና ምስ ካልኦት ዘለና ኣቀራርባን ርክብን ብመንፈሳዊ ሚዛን ክንመዝኖ ይግበአና። ኢሎም ዘረብኦም ምስ ወድኡ፣ ወልደሚካኤል ብልቡ ዝናተይ ጉድለት ከመይ ገይሮም ፈሊጦሞ እንዳበለ ምሽጡ ክበኣስ ጀመረ። ኣባ ፊልጶስ፣ እዚ ዝብለካ ዘለኹ ጸላኢ ኣብ ውግእ ብኲናት ገይሩ ዝወግኣካ እዩ ኢሎም ገጾም ናብታ ኣብ ቅድሚኦም ዝነበረት ቤተ ክርስቲያን ብምግባር፣ እታ ሳልሰይቲ ኸኣ ንመንፈሳዊ ህይወት ከም ተራ ጌርካ ምግማት እዩ። ገለገለ ኣገልገልቲ ንመንፈሳዊ ህይወት ማለት ምጽላይ፣ ምጿም፣ ንስሓ ምእታው፣ ቅዱስ ቁርባን ምውሳድ፣ ጉባኤ ምስታፍ ከም ተራ ነገር ገይሮም ይቖጽርዎ። ነዞም ነገራት ንምፍጻም ናይ ግዜ ፕሮግራም ኣውጺኦም ልቦንኦም ከይወቕሶም ጥራይ ይገብርዎ። ኮይኑ ግን ብመንፈስ ዝሕቱላት እዮም። ኣብ ከምዚ ኩነታት ዘለዉ ሰባት ደጊኦም ጻዕዳ ዝተለኽየ መቓብር እዮም። ልቦንኦም ካብ ሓቀኛ መንፈሳዊ ስምዒት ዝተፈልየ ክኸውን ከሎ፣ ንኣፋዊ ምግባር ግና ዝጥንቀቑ ፈሪሳውያን ዝመስሉ እዮም። ገለገለ መንፈሳውያን ካብ መንጎኦም ባእሲ እንከሎ ንጸሎት ይቖሙ። እዚ ብጣዕሚ ኣጸያፍን ከንቱን ድኻምን እዩ። ልቦንኦም ብጽልብን ብቁጥዐን ብትዕቢትን ዝተመልአ ዝኣመሰለ ተመሊኡ እንከሎ፣ ጸሎት የብጽሑ፣ ቅዱሳት መጻሕፍቲ የንብቡ፣ ይሰብኩ፣ ግና ልቦናኦም ካብ መንፈስ ቅዱስ ተፈልዩ ከሎ ጸሎቶም ከመይ ኢሉ ዓሚቕ ክኸውን ይኽእል? ከመይ ኢሉ ኸ ጸሎትና ምስ እግዚኣብሔር የራኽበና? ኣብ ውሽጥና ዘሎ ተንኮል፣ ቁጥዐ፣ ጽልኢ ኣወጊድና፣ ስራሕና ኣብ ልዕሊ ናይ መንፈስ ቅዱስ ፍረ ዝተመስረተ ክንገብሮ ኣለና እንዳበሉ ጠመትዎ። ለውጢ ንምምጻእ ዝብል ጉልባብ ንኻልኦት ይኹን፣ ለውጢ ንምምጻእ ብዝብል ጉልባብ ንኻልኦት ንኹንን፣ ንሓሚ፣ ከምኡውን ክንጻረፍ ንኽእል ኢና። ቀስ ብቐስ ንዝረኸቦ ኩሉ ከም ዝባላዕ ሓዊ ጨካን ይኸውን። ንኹሉ ይጠራጠር፣ ብሓሶት ንኹሉ ይውንጅል። ኣብ ልዕሊ ካልኦት መንፈሳውያን ኣሕዋት ዋላ ሓደ ጽቡቕ ነገር ዘይረክብ ይመስሎ፣ ናብ ናይ ቆይቓ መሳርሒ ይቕየር። ኣብቲ ህይወቱ ዋላ ሓደ መንፈሳዊ ነገር ዘይረክብ ናይ ምዝሕታል መንፈስ የምርሕ። ኣይ ምዉቕ፣ ኣይ ዝሑል ልብጥ ዝበለ ስለ ዝኾንካ፣ ካብ ኣፈይ ጡፍ ክብለካ እየ ዝብል ናይ ጎይታ ቃል ዝተነገረ ንኸምዚ ዓይነት ሰብ። ኢሎም ናብ ወልደ ሚካኤል ገጾም ጠመቱ። ወልደ ሚካኤል እዚ ኩሉ ኣባ ፊልጶስ ዝተዛረብዎ ሓቂ ኮይኑ ስለ ዝረኸቦ፣ ኣባ፣ እዚ ኩሉ ናተይ ጾር ምዃኑ መን ነገረኩም? በሎም። ኣባ፣ እዚ ንኹሉ ክርስትያን ዘጋጥሞ ግን ከይተገደስሉ ዝኸዱ ዘለዉ ንኣሽቱ ዝመስሉ ግና ካብ ጸጋ ኣምላኽ ዝረኸቡ እዮም በሉ። ነቶም መንፈሳውያን ኢና ዝብሉ ሰባት ግና ብልምዲ ዝኸዱ ዘደንግጹ ይመስሉ። ወልደ ሚካኤል፣ ኣባ፣ ነዚ ዝነገርኩምኒ ከመይ ገይረ ክልውጦ ይኽእል? በለ ከም ግርም ኢሉ። ስማዕ ወደይ፣ ነዛ ኣነ ዝህበካ መድሃኒት እንተ ተጠቂምካሉ፣ ኣምላኽ ዳግማይ ጸጉኡ ክመልሰልካ እዩ ኢሎም ናብቲ መፍትሒ እዮም ዝዘንበሉ። ከምዚ ዓይነት ሽግርን ጸገምን ዘለና ካብ ኣባት ነብስና ቃል ማዕዳ ብምውሳድ ከነዕርዮ ይግበና። ስለዚ ወልደ ሚካኤል ሓንቲ መዝሙር ዘሚሩ። ብንእስነተይ ናብ ቤትካ ዘእተኻ።